ዳግማይ ሰላምታና ይብጻሕኩም ክቡራት ተኸታተልቲ፣ 6:30 ኮይኑ ኣሎ። ምሉእ ዜና እንሆ። ማሕበር ኣፍረይቲ ኣሕምልትን ፍረታትን ዞባ ቁርደት ሳልሳይ ጉባኤ ኣቃኒዑ። ኣብ ሰሜናዊ ቀይሕ ባሕሪ ተርእዮ ሕማም ቲቢ እናነከየ ከም ዝመጸ ተሓቢሩ። ሓይልታት ኣየር ጀርመንን እስራኤልን ሓበራዊ ልምምድ የካይዱ ኣለዉ። ኣብ ክፍለ ሃገር ካሊፎርንያ ዝለዓለ መጠን ዋዒ ከም እተመዝገበ ተገሊጹ። ቅድሚ ዝርዝሩ ሓበሬታ። ኣብ መወሸቢ ማእከላት ኣዲባራ፣ ዓሊ ግድርን ኦም ሓጀርን ዞባ ጋሽ ባርካ፣ ከምኡውን ሰርሓ ዞባ ደቡብ ተዓቒቦም ንዝጸንሑ ትማሊ 18 ነሓሰ ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ተለኺፎም ጸኒሖም። እዞም ተለኺፎም ዝጸንሑ ዜጋታት 16 ኣብ መወሸቢ ማእከል ኣዲባራ፣ ሓደ ኣብ መወሸቢ ማእከል ዓሊ ግድር፣ ሓደ ኣብ መወሸቢ ማእከል ኦም ሓጀር፣ ሓንቲ ድማ ኣብ መወሸቢ ማእከል ሰርሓ ክኾኑ ከለዉ፣ ብምልኦም ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳንን ኢትዮጵያን ዝተመልሱ እዮም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 13,306 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባታት ጋሽ ባርካን ደቡብን ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ 13 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 304 በጺሑ ኣሎ። 261 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 43 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና 18 ነሓሰ 2020። ማሕበር ኣፍረይቲ ኣሕምልትን ፍረታትን ዞባ ቁርደት ብ16 ነሓሰ ሳልሳይ ጉባኤኡ ኣቃኒዑ። ኣቦ ወንበር ማሕበር ሸኽ ዳውድ ሓጅ መሓመድ ኣብ ዘስምዖ ቃል፣ ሕርሻ ሓያል ጻዕሪ፣ ተመክሮን ገንዘብን ከም ዝሓትት፣ ነዚ ንምብዳህ ድማ ንቕሓትን ውዳበን መሰረታዊ ምዃኑ ብምጥቃስ፣ ዛጊት ዘይተጠርነፉ ሓረስቶት ኣብ ማሕበር ክጥርነፉ ጸዊዑ። ምጥርናፍ ንሓረስቶት ጸግዕን ሓይልን ምዃኑ ዝገለጸ ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ኣቡበከር ዑስማን፣ ኣብ ንኡስ ዞባ ቁርደት ዝካየድ ልምዓት ጀራዲን ካብቲ ብደረጃ ዞባ ዝሰላሰል ብልምዓት ኣሕምልቲ 13 ሚእታዊት፣ ብልምዓት ፍረታት ድማ 27 ሚእታዊት ከም ዝሽፍን ብምጥቃስ፣ ኣብ ወቕቲ ክራማት ዝረአ ዕንወት ንምግታእ ሓረስቶት ኣብ ገማግም ሩባታት ኣግራብ ከተኽሉ ኣተሓሳሲቦም። ኣመሓዳሪ ንኡስ ዞባ ቁርደት ኣቶ ኢሳቕ ጥዑም ድማ ንኣበርክቶ ናይቲ ማሕበር ብደረጃ ዞባን ሃገርን ብምጥቃስ፣ ንዝያዳ ኣድማዒ ዕዮ ምምሕዳር ንኡስ ዞባ ኣብ ጎኖም ኮይኑ ጠለባቶም ንምምላእ ዓቕሙ ዘፍቅዶ ኣበርክቶ ክገብር ዘለዎ ቅርቡነት ኣረጋጊጹ። ጉባኤኛታት ኣብ ዝቐረበ ጸብጻባትን ናይ መጻኢ መደባትን ድሕሪ ዘካየድዎ ዘተን ክትዕን ንጥፈታት ማሕበሮም ክትኣሊ ሓዳስ ኣካያዲት ኣካል መሪጾም። ኣብ መወዳእታ ድማ ብቑዕ ቤት ጽሕፈት ማሕበር ክህሉ ብመንገዲ ምምሕዳር መኻዚኖ ክፍቀደሎም፣ ከምኡውን ሓረስቶት ፍርያቶም ናብ ማሕበር ከቕርቡ ዝብሉ ውሳነታት ተመሓላሊፎም። ኣብ ዞባ ሰሜናዊ ቀይሕ ባሕሪ ብዝተኻየደ ሰፊሕን ኣድማዕን ጎስጓሳት፣ ተርእዮ ሕማም ቲቢ ማለት ዓባይ ሰዓል ናብ ዝተሓተ ደረጃ ከም ዝወረደ ኣብ ንኡስ ዞባ ዳህላክ ንኮሚቴ ጥዕና ዓዲ ኣብ ዝተዋህበ ኣስተምህሮ ተገሊጾም። ኣብቲ ኣጋጣሚ ኣብ ጨንፈር ሚኒስትሪ ጥዕና ኣባል ኣሃዱ ምክልኻል ሕማም ቲቢ መንእሰይ ኣቤል ኣብርሃም፣ ነቲ ሕማም ንምጥፋእ ሚኒስትሪ ጥዕና ሰለስተ ስትራቴጂካውያን ውጥናት ሓንጺጹ ሳላ ዝሰርሐ ርኡይ ገስጋስ ከም እተመዝገበ ብምሕባር፣ ብደረጃ ዞባ ሰሜናዊ ቀይሕ ባሕሪ ተርእዮ እቲ ሕማም ኣብ ዝሓለፈ 5 ዓመታት ናብ ትሕቲ 5 ሚእታዊት ከም ዝወረደ ኣብሪሆም። ኣብ ርእሲ እቶም ኣብ ኣርባዕተ ሆስፒታላትን ሓሙሽተ ማእከላት ጥዕናን ዝተዋፈሩ ክኢላታት፣ ኣብ ትሽዓተ ንኡስ ዞባታት ዝነጥፉ ልዕሊ 150 ሰራሕተኛታት ኮሚቴ ጥዕና ዓዲ ዘድሊ ምክትታልን ምቁጽጻርን ይገብሩ ከም ዘለዉ፣ ኣብዚ ዓመት እዚ ድማ ኣብ ንኡስ ዞባ ዳህላክ ስልጠና ከም እተዋህበ ብምሕባር፣ ብምክትታል ሰብ ሞያ ጥዕና ብዝካየድ ዘሎ ምውሳድ መድሃኒት መጠን ፍወሳ ናብ 90 ሚእታዊት ከም ዝደየበ ኣፍሊጡ። እዚ ድምጺ ሓፋሽ ኤርትራ እዩ። ሓይልታት ኣየር ጀርመንን እስራኤልን ኣብ መሬት ጀርመን ልምምድ የካይዱ ከም ዘለዉ ካብቲ ከባቢ ዝተፈነወ ዜና ኣረዲኡ። ዕላማ እዚ ንሰሙን ከም ዝቕጽል ዝተገልጸ ሓበራዊ ልምምድ ወተሃደራዊ ዝምድናአን ንምድንፋዕ ምዃኑ ሰብ መዚ እተን ሃገራት ኣፍሊጦም። እተን ሃገራት ኣብ መሬት ጀርመን ልምምድ ሓይሊ ኣየር ከካይዳ እዚ ናይ ፈለማ ምዃኑ ጸብጻባት ይጠቕሱ። ጀርመንን እስራኤልን ኣብ 2019 ኣብ መሬት እስራኤል ተመሳሳሊ ልምምድ ኣካይደን ምንባረን ይዝከር። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ኣብ ዝሓለፈ ኣስታት ሓደ ክፍለ ዘመን ብደረጃ ዓለም ካብ ዝተራእየ ዝለዓለ መጠን ዋዒ ከም እተመዝገበ ተገሊጹ። ብመሰረት ጸብጻባት ሜትሮሎጂ ኣብታ ክፍለ ሃገር 54.4 ዲግሪ ሰንቲግሬድ ከም እተመዝገበ፣ እዚ ድማ ድሕሪ 1931 ካብ ዝተሰነደ መጠን ዋዒ ዝለዓለ ምዃኑ ተፈሊጡ። ኣብቲ እዋን እቲ ኣብ ቱኒዝያ ኣስታት 55 ዲግሪ ሰንቲግሬድ መጠን ዋዒ ተመዝጊቡ ምንባሩ ይግለጽ። እቲ ተርእዮ ምልውዋጥ ክሊማ ዘስዓቦ ምዃኑ ክኢላታት ይጠቕሱ። ዜና ንምዝዛም ኣርእስታቱ። ማሕበር ኣፍረይቲ ኣሕምልትን ፍረታትን ንዞባ ኣቑርደት ሳልሳይ ጉባኤኡ ኣቃኒዑ። ኣብ ሰሜናዊ ቀይሕ ባሕሪ ተርእዮ ሕማም ቲቢ እናነከየ ከም ዝመጸ ተሓቢሩ። ሓይልታት ኣየር ጀርመንን እስራኤልን ሓበራዊ ልምምድ የካይዱ ኣለዉ። ኣብ ክፍለ ሃገር ካሊፎርኒያ ዝለዓለ መጠን ዋዒ ከም እተመዝገበ ተገሊጹ። ዜና ተፈጺሙ።